منفس أبتي أوشت إسم بحيل ما أنت غتورت عسي كم تحبت كبرو كهبكم نتقلي علىكم كريستوس أبلبكم بأمنات ما أنتي كحدر أبتي فقري سر سديدو تسريتو بخل مسكلهم كدسان مقفحون معماقون أنتي مخانو كتستوعلو بدلي علىكم بمنفس أبتي وشتي سبني بحيلي كنبرتع እግዚአብሔር أبتي وشتي سب بحيلي كنبرتع እግዚአብሔር أبو لامي ويتا يسوس كم قالك أبرتعنا ويتا كم قالك أبرتعنا ويتا يسوس እግዚአብሔር أبو أزي مرج أنا ويتا يسوس أزي مرج أنا ويتا بخلو እግዚአብሔር أملاخنا أخاخ مسك ويتا يسوس أبقدم እግዚአብሔር ينا نقرب زلنا እግዚአብሔር مسكن كله حسبنا عندباتنا كله نابقدم እግዚአብሔር أملاخ انتاي كخون تدليني على خاخ نبلينا እግዚአብሔር مسكن كان فقط أملاخ كنت تلينا እግዚአብሔር يبارك እግዚአብሔር عميق نعماقون قماتون يلوا أبتي منفساو زخون እግዚአብሔር أملاخ سر سديدنا متان كنكئل እግዚአብሔር هاليلويا يسوس هاليلويا يسوس بملأتك እግዚአብሔር أملاخ ندليك هالنا بيتا لامي እግዚአብሔር بيتا يسوس أبتي فتاني زخونة زمن بيتا زمننا متان كان لليك كرسي እግዚአብሔር بخلو ترد أن እግዚአብሔር نبخا متينا أننا فأتكافلت أن بيتا يسوس من قدتات كاري أن بيتا يسوس متنايت أنتي قدناتات أيناي مخانو حتتمو بقو تملالسو يلكانا እግዚአብሔር أملاخ تنايت أنتي قدناتات እግዚአብሔር أبو كن ملالس እግዚአብሔር أملاخ تردأنا يسوس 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 يسوس
زدلخ እግዚአብሔር አብ ከም ዝደለኻ ክትቀበልና ጌታ ኢየሱስ ብኩሉ መንፈስ ቅዱስ እግዚአብሔር አብ ንጸማእካለና መንፈስ ቅዱስ ናብ ሓቂ ዘበለት መርሐና መንፈስ ቅዱስ ናብ ሓቂ ዘበለት መርሐና መንፈስ ቅዱስ ኢየሱስ ድምፀይ ሰሚዑ ማዕጾ እንተኸፈተለይ ናብኡ ከኣቱ ምስኡ እውን ክድረርየ ንሱ እውን ምሳይ እግዚአብሔር ይመስገን ኣምላኽና ናይ ፍቓድ ኣምላኽ እግዚአብሔር ይመስገን ኣምላኽና ናይ ፍቓድ ኣምላኽ እዩ ኣብ ኣፍ ደገ ኮይነ ኣኹሕኩሕ ኣለኹ ሓደ እኳ ድምፀይ ሰሚዑ ማዕጾ እንተኸፈተ ኣነ እውን ምስኡ ክድረርየ እግዚአብሔር ይመስገን ኣምላኽና ናይ ፍቓድ ኣምላኽ እግዚአብሔር ይመስገን ልብና እንተፈቒድናሉ ጥራይና እግዚአብሔር ኣምላኽ ምሳና ክህልው ጌታ ሎሚ ልብና ንፍቅደካ ኣለና ጌታ ስኻ ክትቆጻጸረና እግዚአብሔር ፈቲና ኣለና ጌታ ኢየሱስ መስዋዕትና ክትቀበሎ ጌታ ናባኻ መጺና ኣለና ጌታ ኢየሱስ ሃሌሉያ ኢየሱስ ፈኣትካ ፍለጠና ጌታ ኢየሱስ ፈኣትካ ፍለጠና ጌታ ኢየሱስ ኣብ ቃል እግዚአብሔር ከምዚ ዝብል ነርብብ እግዚአብሔር ይመስገን እምበኣርሲ ኣሕዋተይ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ከተቕርቡ ብምሕረት ኣምላኽ ምዕድ ኣለኹ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ እቲ ሰናይ ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳባትኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ እግዚአብሔር ይመስገን ንዓለም ክንመስላ ኣይተፀዋዕና نأمرنا كل እግዚአብሔር ጎይታ ንስኻ ክትቆጻጸሮ ሎሚ በዚ ሰዓት እዚ እግዚአብሔር ኣምላኽ እዚ ዘለኒ ኣምላኽ ቆጻጸረና ንኣምሮና ክሕድስ ተመሊሱ እግዚአብሔር ኣምላኽ ሰርሐና ጎይታ ኣብ ቤትካ ተተኺልና ክንነብር ጎይታ ክትረዳእና እግዚአብሔር ናብኻ ንጽልይ ኣለና ጎይታ ኢየሱስ ኣብ ማእከልና ነስተብህል እግዚአብሔር ኣቦ ነስተብህል ጎይታ
هيواتنا እግዚአብሔር አምላክ ነስተብህል ጎይታ ኣብዚ ዘመን እዚ እግዚአብሔር አምላክ ጎይታ ኢየሱስ ምርጫና ንስኻ ኢኻ ጎይታ እግዚአብሔር አምላክ በመዝሙር ክዛረበና በቃል አምላክ ክዛረበና አምና ሐድሕድና ኸ እግዚአብሔር ጎይታ ኢየሱስ ንሱ በይኑ ክረአይ እንጽልይና እግዚአብሔር መስገን ሎሚ ኸ በመዝሙር እንታይ ክብለና ጎይታ ሎሚ ኸ በምዝርራብና እንታይ ክብለና እግዚአብሔር መስገን በሁሉ እግዚአብሔር አምላክ ንስኻ ኸጥቀመልና ጎይታ بخلو እግዚአብሔር አምላክ ዘመንና ኩሉ እግዚአብሔር አምላክ ኣብ ቅድሜኻ ንቐርብ ጎይታ በሁሉ ኸ እግዚአብሔር ጎይታ ስራሕት ከም ትረድአና ኣጸቢቕና ንኣምና ኣለና ጎይታ በነገር ኩሉ ኸ ቅዱስ ስምካ ይባረክ አሜን
تخون برختي تخون برختي زفلت كلها معاتي باري خالقو هنا بالكون تكون برختي تكون برختي أنا عاخا زفلت كلها معاتي تخون برختي تخون برختي أبواني عافا زفلت كلها بعتي باري خالقوس لنا بالكون تخون برختي تخون برختي
يوانيو أنا زملكو أملاك يوانيو دابونكو أيقونة سمر زمن نسيو نحنا نملكو أملاك يوانيو نحنا نملكو أملاك يوانيو دابونكو أيقونة سمر زمن نسيو أنا زملكو أملاك يوانيو أنا زملكو أملاك يوانيو دابونكو أيقونة سمر زمن نسيو أنا زملكو أملاك يوانيو أنا زملكو أملاك يوانيو دابونكو أيقونة سمر زمن نسيو نحنا نملكو أملاك يوانيو نحنا نملكو أملاك يوانيو دابونكو أيقونة سمر زمن نسيو سميو تسعة عقري مايا تصاطي كايا لا تدري أبزري أيو نابر زري إلى سميو تسعة عقري مايا تصاطي سوعها تركبلو سغا نختم للو سمعتهم سوعها تركبلو سغا نختم للو سمعتهم تمسكن يسوس تمسكن يسوس لك ما غاير لنبني تمسكن يسوس تمسكن يسوس لك ما غاير لنبني تبعو خاطرك بلوم السخا بختم للوم سمعتهم تبعو خاطرك بلوم السخا بختم للوم سمعتهم تمسكن يسوس تمسكن يسوس لك غاية البلي مسلكا تمسكن يسوس تمسكن يسوس لك غاية البلي مسلكا
سماعي زي بلو عطي سماعي زي بلو عطي سماعي زي بلو لا تزري عزري ايو جابت زري إلى ساميو كسعت بي عقلنا يا تصال زي بلو تصال يا لا تزري عزري ايو جابت زري إلى ساميو كسعت بي عقلنا يا تصال زي بلو تركب السقات تزور تركب السقات مكتب للنوم سمعته بها تركب السقات مكتب للنوم سمعته بها تمسكن يسوس تمسكن يسوس لك مخايل مالي مسلكا تمسكن يسوس تمسكن يسوس لك مخايل مالي مسلكا زفلت كلها معالتي ببارق اللقوس انا بالكون تخون برختي تخون برختي عطوني عقا زفلت كلها معالتي تخون برختي تخون برختي عملاقي تبقى سلام زي حافر كاس كايخبر عملاقي تخون برختي تخون برختي أبوني عخا زفلت كلها معالتي البارقة اللبوس هنا بالكون تخون برختي تخون برختي
هاليليا واستغنى من الله هاليليا زبل كله بكيزي تسعيرو ياوي زبل كله بكيزي تسعيرو الله زبل كله بكيزي تسعيرو ياوي زبل كله بكيزي تسعيرو الله زبل كله بكيزي تسعيرو السخاق الكزابين كيزي سنواتك زمن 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 زمنات السخاق الكزابين سنواتك زمن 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 زمنات على خوز بالكلو بكيزي تسعيرو يا ويز بالكلو بكيزي تسعيرو على خوز بالكلو بكيزي تسعيرو السماء سناري يصير زي دواتك زمن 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 زمنات كلها بالسخاق الإكزابي يصير زي دواتك زمن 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 زمنات كلها يا ويها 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 تسعيرو يا ويز بالكلو بكيزي تسعيرو انا فوز بالكلو بكيزي تسعيرو انا فوز بالكلو بكيزي تسعيرو يا ويز بالكلو بكيزي تسعيرو السماق الإكساوي كيزي تلوتك زمن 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 زمنات كلها السماق الإكساوي كيزي تلوتك زمن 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 زمنات كلها يا ويها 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 سلام بالبيان بركة أبليتك عبوس بالبيان بركة أنتو مخلوق وينو من النسبة حلو سلام أبليتك عبوس بالبيان بركة أبليتك سلام بالبيان بركة أبليتك عبوس بالبيان بركة سلام بالبيان بركة عبيتك حقوس بالبيان بركة عبيتك سلام بالبيان بركة هالو ترفي أنا كنا أملاقي ما خيركو سهلو
ترفق أنا كنا ملاقي معقايب سهل وهالو سترفي ترفق أنا كنا ملاقي معقايب سهل وهالو ترفي ترفق أنا كنا ملاقي معقايب سهل وهالو سترفي ترفق أنا كنا ملاقي معقايب وسد مسكايا وسد وسد انتا وسد اغري وسد شفانا وسد وسد انتا وسد اغري وسد وسد انتا وزد سنا وزد سنا أطو مخلا من وينو من مسبس حالو سحكو السوق أبليتكا سلام أبليتكا يا مرنا أبليتكا عبوس أبليتكا يا مرنا أبليتكا سلام أبليتكا يا مرنا أبليتكا عبوس أبليتكا يا مرنا طامتو مغلو من وينو من بس حلو زحكو سوق أبليتكا سلام سلام بالبيامنا أبيتك عروسة بالبيامنا أبيتك سلام بالبيامنا أبيتك عروسة بالبيامنا هاليلويا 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 كبرنا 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 هاليلويا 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 بدنا بسعي አይትቆጻጸር ተዝኸውን የሩሲ በሕይወት ምንባር አይግብአን ገና ብምሕረት ሃብታም ኢኻ ምሉእ ድማ ብእሳህሊ ኣይተረኽበን ከማኻ ንዘላለም ኣምላኽ ፈሪ በደለይና በሳይ ኣይትቆጻጸር ተዝኸውን የሩሲ በሕይወት ምንባር ኣይግብአን ገና ብምሕረት ሃብታም ኢኻ ምሉእ ድማ ብሳህሊ
ኢየሱስ ጎይታይ እቲን ከም ዲለ ክስማዕ ኸል ኢየሱስ ጎይታይ ክብር ንእግዚአብሔር ይኹን ስማዕ ኣሎ ክብር ንእግዚአብሔር ይኹን ኢየሱስ ክርስቶስ ጎይታይ ቋዕ ብድሓን ናብ ቤት እግዚአብሔር መጻና ክብር ንእግዚአብሔር ይኹን በዚ ድጸንሐ መንፈስ ኮይና ሓደ ቃል ክነንብብ ኢና እሞ ወጌርና ጸሊና ነብቲ ዘለና ናይ ቃል ግዜ ክንሓልፍ ኢና ከምዚሉ ናይ እግዚአብሔር ቃል ኣብ ኢሳይያስ ምዕራፍ 50 ካብ ፍቕዲ 4 እስካብ 5 ንድኹም በቃል ገይረ ምጽንናዕ ምእንቲ ክፈልጥሲ እግዚአብሔር ኣምላኽ ናይ ምሁራት ልሳን ሃበኒ ኣብ ጽባሕ የንቅሕ ከም ተማሃሮ ክሰምዕስ ንእዝነይ የንቅሖ እግዚአብሔር ኣምላኽ እዝነይ ከፈተለይ ኣነውን ኣይኣበኹን ኣየድሓርሓርኩን ኢሉ እስከ እግዚአብሔር ቃሉ ክብርሃልና ኩላና በመንፈስ ጸሎት በመንፈስ ምጽበባ ይኮይና ሃሌሉያ እንጸልይና ሮክላ ዲያና ሞሽ ኤፕራዲያ ራባጃንታ ሬትሮዶሎ ፖዲያ ራባጃትራ ዳላባ ዲያናሞስ ኩላና ካብ ዘለናዮ ሓሳባት ካብ ዘለና ምንቅስቃሳት ወፂና ኣብ ሓደ መንፈስ ኮይና ከንዓይ ምእንቲ ብሓደ ኮይና ክንሰምዕ ናይ እግዚአብሔር ቃል ደስ ብለን ክብር ንእግዚአብሔር ይኹን ሃሌሉያ ቃሉ ሊኢኹ ኣሕወዮም ዝተባሃለሉ ኣምላኽ ስለ ዝኾነ ቃሉ ሊኢኹ ኣሕወዮም ካብ ጎዳጉዶም ድማ ኣውፅኦም ተባሂሉ ከም ተጻሕፈ እግዚአብሔር ኢየሱስ ክርስቶስ ስምሎም ንቃልካ እንደልዩ ኣለና ንበሉ ኣሕዋቲ እግዚአብሔር ነታ ትጽበዩ ነፍሲ ሰናዩ ሃሌሉያ ሎሚ ምናልባት ከም መንእሰያት ተኣኪብና ክንከውን ንኽእል ኢና ሓለፋ ኩሉ ግና ንኽንእከብ ምኽንያት ዝኾነና ናይ እግዚአብሔር ቃል ናይ እግዚአብሔር ምህላው ሃሌሉያ ንስኻ በቃልካ ተዛረበና ሎሚ ባዶ ክንከይድ ኣይንደልን ኢና ሃሌሉያ ሓንቲ ቃልናትካ ነገራት ኩሉ ትለውጥ እያ ሓንቲ ቃልናትካ ካብ ዘይ ምህላው ናብ ምህላው ተምጽያ ንበሉ ኣሕዋተይ ሓንቲ ቃልናትካ ፍጹም ትራንስፎርሜሽን ተምጽያ ሓንቲ ቃልናትካ ሃሌሉያ ሓንቲ ቃልናትካ ፍጹም ዘለዎ ምስጋር ተሳገረ በቃ በለው ኣሕዋተይ ብዝተፈላለየ ኩነታት ብዝተፈላለየ ቅነታት ቀኒኹም መጺኹም ትኮኑ ትኽእል ኢኹም ክንከውን ንኽእል ኢና ሕጂ ግና እግዚአብሔር በቃሉ ክዛረበና ሃሌሉያ ራዲያላቦስ ሼድራዳና ማዲያላቦስ ኢላክራዲያላ ባጋስታና ማካዲያ ትጠጠው ዘብል ቃልካ ሃሌሉያ ተኣመንጎ ምሕላንን ሓሳባት ልብን ዝፈሊ ቃልካ ሃሌሉያ እቲ ኣርዑታትና ዘናገፍ ዘራገፍ ቃልካ ሃሌሉያ እቲ ክንስዕር ዝገብር ቃልካ በኢየሱስ እቲ ክንዕወት ዝገብር ቃልካ እቲ ኣብ ጽባሕ ንዝመጸ ማዕበላት ክንሳገር ክንሓልፍ ዝገብር ቃልካ ሎሚ ከፈት ኣመንጎና ሎሚ ከፈት ኣመንጎና ሎሚ ከፈት ኣመንጎና ልብና ንቃልካ ዝተኸፍተ ይኹን ጎይታ ልብና ንቃልካ ዝተኸፍተ ይኹን በኢየሱስ ክርስቶስ ጎይታ ኢየሱስ ሃሌሉያ የእግዚአብሔር መንፈስ ቅዱስ ልብና ንቃልካ ይከፈት ኣምላኺ ኣምላኽ ከም ዝዛረቦም ህዝቢ እሕና ድማ ከዓ ከም እንሰምዕ ንሰማዕና ድማ ከዓ ኣብ ህይወትና ከም እንለማመድ ከም እንተግብር ሰባት ኮይና ክንሰምዕ እግዚአብሔር ኣቦ ብሽም ኢየሱስ ክርስቶስ እግዚአብሔር ኣምላኽ ንጸልይ ኣለና ቃልካ ሓቂው ባሪኻውን የፍቅሮ ኣሎ ጽሑፍ እዩ እግዚአብሔር በኢየሱስ ስም ነዚ ሓቂ ዝኾነ ቃልካ ኣብ ነፍስ ወከፍና ከተእትወ ንጸልይ ኣለና ንቃልካ ድሰምዕ ልቢ እግዚአብሔር ክትበና ንቃልካ ዘቋጸር ልቢ ክትበና በዛ ምሸት እዚ ኣይጸልይ ኣለሁ ኣምላኽ በኢየሱስ ስም ንቃልካ ዘይእዘዝ ዘበለ ኩሉ ሓሳባት እግዚአብሔር ዘእቱ ንቃልካ ብዝግባእ ንኸይንሰምዕ ዝገብር ዘበለ ኩሉ ብሽም ኢየሱስ ተበተነ ይኹን ብላለሁ ብጎይታ በኢየሱስ ክርስቶስ ስም በዛ ምሸት እዚ ንቃልካ ንኸይነስተውዕል እግዚአብሔር ጎይታ ሰራዊት ልብና ናብኡ ንኸይንኸፍት ዝገብር ዘበለ ኩሉ በኢየሱስ ስም ይርሓቅ ብላለሁ በኢየሱስ ስም ይርሓቅ ብላለሁ ኣቦዚ ስለ ተገበረ መስገነካ ክብር ንስምካ ይኹን ብስም ኢየሱስ አሜን ክብር ንእግዚአብሔር ይኹን ኢየሱስ ክርስቶስ ጎይታ እዩ ሲ ዘለኹም ወገንሲ ናይ ህልዋት ሳይ ተስምዑን ይኹም ደለኹም ኢየሱስ ጎይታ እዩ ኢለ ክብር ንእግዚአብሔር ይኹን ኢየሱስ ክርስቶስ ጎይታ እዩ ከምቲ ኣብ መንፈስ ጸሎት ኮይና ዘንብብናዮ ቃል ሓጻር ቃሊና ንካፈል ምስቲ ተሰሪዑ ዘሎ መደብ ክንከይድ ምእንቲ ሕጽር ዝበለት ሓሳቢና ክንርኢ ካብ ኢሳይያስ ምዕራፍ 50 ካብ ፍቕዲ 4 ስጋዕ ፍቕዲ 5 ከም ዘንብብናዮ ማለት እዩ ስለዚ ነቶም ኣርእስቲ ንደሊ ወላ እኳ ሓጻር ተኾነ ሓሳብ ከም ተማሃራይ ምስማዕ ዝብል ኣርእስቲ ከም ተማሃራይ ምስማዕ ዝብል ኣርእስቲ ኢና ክንርኢ ስለዚ እዚ መዝሙር እዚ ኣሜን እዚ መጽሓፍ እዚ
መጽሐፍ ወይ ድማ ትንቢት ኢሳያስ ካልኣይ መዝሙር ይዝብሎ አሜን ካልኣይ መልእኽቲ ናይቲ ባርያ ይዝብሎ ኣብ ሓድሽ ትርጉም ክጽሓፍ ከሎ ወይ ከዓ ሳልሳይ መዝሙር ባርያ እግዚአብሔር ይድብል ስለዚህ እቲ መልእኽቲ ንጎይታ ኢየሱስ ክርስቶስ ተጻሕፈ ቃል ኮይኑ ሎሚ ድማ ከዓ ንዓና ምንጥቀመሉ ቃል እዩ ስለዚህ ንድኹም ብቃል ገይረ ምጽንናዕ ምእንቲ ክፈልጥሲ እግዚአብሔር ኣምላኽ ናይ ምሁራት ልሳን ሃበኒ ኣብ ጸጽባሕ የንቅሕ ከም ተማሃሮ ክሰምዕስ ንእዝነይ የንቅሖ ኢሉ ስለዚህ ከም ተማሃራይ ክንሰምዕ እንድሕር ኮይናሲ መጀመርታ ተማሃራይ ከመይ ይሰምዕ مش ተማሃራይሲ ወላ ሓደ ከም ዘይፈልጥ ፍልጠት ግና ክውስኽ ፍልጠት ከዓብት ኣብ ቤት ትምህርቲ እዩ ዝኸይድ ኦኬ ነዚ ድማ ከዓ ነቲ ክመሃሮ ዝኸዶ ዘበለ ዕላማ ስለ ዝፈልጥ ኩሉ ግዜ ልቡ ይፈልጥ ኢሉ ደይኮነ ዝኸይድ ኖ ዝፈልጦ ነገር ውሑድ እዩ ስለዚህ ትምህርቲ የድልየኒ እዩ ወይ ከዓ በተኛ ዓድና ማህይምነት ምጥፋእ የድልየኒ እዩ ኢሉሲ ናብ ትምህርቲ ይኸይድ the same spirit ናይ እግዚአብሔር ቃል ኣብዚ ዝነገረና ዘሎ ወይ ድማ ከዓ ትንጎይታ ኢየሱስ ክርስቶስ ተዘርበ ቃል ሎሚ ድማ ከዓ ኣብ መንጎና ንሓድሕድና ንኽንዘራረበሉ ወይ ድማ ከዓ ሼር ንኽንገባበር ጎይታ ብልበይ ዝቐመጦ ቃል ከም ተማሃሮሲ ከመይና ክንሰምዕ ዝግባእ ነፍሲ ወከፍናሲ እንዳስተንተናዮ ተማሃራይ ትምህርቲ ኩሉ ግዜ ሓደ ሰብ ከገልግለና ከሎ ሓደ ዋን ደይርስዖ ወደ መዝሙርሲ ዘይምረቕ ተማሃራይ እዩ ብለና ነይሩ ምክንያቱ ሰብ ኩሉስ ኣብቲ ምምራቕ ፎከስ ስለ ዝገብር ዝነበረ ኣብቲ ማልያ ምስራሕ ኣብቲ መዝሙር ድራማ ምድላው ገለ ይሳተፍ ስለ ዝነበረ እንደን ምስተመረቀ ድማ ካስ ኣነኮ ተመሪቀ ወደ መዝሙር ምስተመረቀ እቲ ዝቕጽል ስቴፕ ትምህርቲ ኣገልግሎት ይኾን ትምህርቲ ኣገልግሎት ምስተመረቀ በቃ ኣነ ኣገልጋሎ ኮይነ ስለዚ ከም ኣገልጋሊ ትሪት ትገበራለኒ ኢሉ እቲ ናይ ዕቤት ዝበሃል ደረጃ ወይ እቲ ናይ ሙሳኽ ዝበሃል ነገርሲ ጠጠው ይብል ግን ከም መንፈሳውያን ኣይኮነን ከም መንፈሳውያንሲ ኣብዛ ንብረላ ዘለና ዓለም ዝተፈላለዩ ቴክኒካል ዝኾነ ስራሓት ፕሮፌሽናል ስራሓት ክሰርሑ ከለው ነርስ ይኹኑ ካርፔንተርስ ይኹኑ ሜካኒክስ ይኹኑ አካውንታንትስ ይኹኑ ነርስስ ይኹኑ ላይሰንሶም አፕዴት ገብሩ ከለው ኩሉ ግዜ ገለ ኮርስ ካውስዱ ኣብቲ ናይ ዓድና ምናልባት ሓንቲ ፍልጠት እንድሕር ተታሒዛ ብሓንቲ ከዓ ግራጁዌት እንድሕር ተገቢሩ ካብ አንድ ሓርንና ኣሽቱ ወርክሾፓት ተገይሩ በቲ ናይ ቀደም ፍልጠት ነዚ ናይ ሓድሽ ደዝመጽ ዓመታት ኢኻ እንዳነበርካዮ ትኸይድ እጅ ካብኡ ዝተለዓለ አፕዴት ምግባር ሰብ ብዙሕ ኣይኮነን ነይሩ ኩላህና ከምኡ ዓይነት ኣተሓሳስባ ከዓ ነይርና ኣብ ናይ እግዚአብሔር ዓለም ግን ከምኡ ኣይኮነ ነፍሲ ወከፍ ወደ መዝሙር ከዓቢ ግዴቱ እዩ ምክንያቱ ወደ መዝሙር ሰዓብ ስለ ዝኾነ ኣገልጋሊ ይኹን ኣብ ዝተፈላለየ ኣገልግሎት ውህበታት የገልግል ግን ተማሃራይ ናይ መን ተማሃራይ ተይልና ናይ እግዚአብሔር ተማሃራይ እግዚአብሔር ቃል ከምኡ ኣብ ኢሳያስ 54 ከም ኢሉ ምሽ ደቅኺ ካብ እግዚአብሔር ዝተማሃሩ ክኾኑ እዮም ሰላሞም ድማ ዓቢ ክኸውን እዩ ስለዚ ካብ እግዚአብሔር መምሃርሲ ብፍጹም ክቋረጥ ዘየድልዮ ጥራይ ዘይኮነ ከዓ ዘይብሉ ነገር ተሃልዩስ ካብ እግዚአብሔር መምሃር ስለዚ ንምንታይ ኢና ደሞ እቲ ተማሃራይ ከም ተማሃራይ ክንሰምዕ ዘድልየና ኢልና እንድሕር ክንዛረብ ኮይና ወይ ከም ተማሃራይ ንኸይንሰምዕ ሓደ ግዜ ዝገብረና እቲ ንመሃሮ ወይ እቲ ንጸንሑ ዓመታት ብዙሕ ዓመታት ቃል ኣምላኽ ተማሂርና ክንከውን ንኽእል ኢና ብዙሕ ዓመታት ኣገልጊልና ክንከውን ንኽእል ኢና ብዙሕ ዓመታት ክስብኽ ከሎ ስብከታት ሰሚዕና ክንከውን ንኽእል ኢና ስለዚ ካብኡ ዝተለዓለ ኖ ኣነኮ ርዶኤ ነዞም ሓደሽቲ ገለ ሳቶም ጽቡቕ ትምህርቲ ዘድልዮም ገለ ክንብል ብዙሕ ግዜ ሰሚዕ ኣሎ እግዚአብሔር ግና በዝስ ኣይከበርን ደደይታ እዚ ከምዚ ዓይነት ትምህርታትስ ነዞም ሕድስ ድበሉ ወይ ሕጂ ንዝመፁ ወይ ነዞም ንኣሽቱ ዝኾኑ ዳይ እምበረይ ንዓና እኳ ብዙሕ ኣይኮነ ስነዊሕና ጌርና እግዚአብሔር ይቕፃዕ እዩ እዚ መንፈስ እዚ አሜን ዶ እግዚአብሔር ይቕፃዕ እዩ እግዚአብሔር ኩሉ ግዜ ክንዓቢ ዝደልየና ኣምላኽ እዩ ኮንቲኒየስሊ እቶም ካልኦት ፕሮፌሽናላት እንድሕር ኣብዛ ዓለም እዚኣ ንኽሰርሑ ንኽዓዩ መምዝት መፀ ቴክኖሎጂ መምዝ መፀ ምሕደራ አፕዴት ምግባር እንድሕር ዘድልዮም ኮይኑ ንሕና ድማ ከኣሲ ካብኡ ብዝሓልፍ መንገዲ አፕዴት ክንገብረሉ ዝግባእ ነገር ሰኣለ እቲ ሰራርሓ ናይቲ ዓለም እቲ ካይዳ ናይቲ ዓለም ከምቲ ናይ ቀደም ኣይኮነን ቀደም ንበዓል ጳውሎስ ዝዋግኦም ዝነበረ ሓሳባት ሎሚ ኣይኮነን ከምኡ ዝዋጋእ ጥራይ ዘሎ ኦኬ the same spirit እዩ ግን መልክዑ ቀይሩ እዩ ዝመጽእ ስለዚ መልክዑ ንዝቀየረ ቶም ኣብቲ ፕሮፌሽናል ዝሰርሑ ዘለዉ እኮ ካላ ኣይኮነን
الزمن كله وقت إن كله سلت سي موبايلات أبليكيشن اللو نفس وقف أبليكيشن مستزلوا سوفت وير كخيد الدحر كويلس أبديت مقبار اللي تدي تغيرو دحريتي زملس بق أبلود مقبار أبياتني سئلة تسيد اللي سي داونلود أي تجبرني كم زيلاتني قليلنا تخخ نبل تحت أر من قداقن أنت أبديت مقبار أبديت مستقبره أكسس أتمتكام سلوت يخون صفوف يخون إذا خا من فساوي هيوتنا خنا نمسو خلنا انتهي اللوط زي ما تصاب هيوتي لمن انت ايتك زي ابير نوح عمتات تزارب النسي ابي هيوتي اكل زي لبس لمن انت ايو كم زدخون دلخو لمن انت ايو زنجر زي زملالس نزلو نحر نبل كوينا معباي سلازقوارصنا نصلاي سلازقوارصنا زعبنا كوينو سلسسمعنا يسوع كريستوس كويتا ስለዚህ ጎይታ እንድሕር መምሃር አድሊዎ ተማሃራይ ዝኾነ ልቢ እንድሕር አድሊዎሲ አነ ንስኻትኩምን ክንድምንታይ ኢኩም ዘይድልየኒ ስለዚህ ካልኣይ ሓሳብ ክንሪኦ ዝደለኹ ኣብኡ ኣብዚ ኣርእስቲ ዝኾይኑ ማለት እዩ እቲ ንመሃረሉ ምኽንያት ከኣሲ ክነስተውዕለሉ ይደሊ ማለት ንመሃረሉ ናይ እግዚኣብሔር ቃል ንመሃሮ ብሕብረት ንመሃሮ ንጽልዮስ ዕቤት ንኽህልወና أن عبيو دم خاء عبينا سي أنا بتعمي دقرمني مش نجزي أبير قال كنا سنتون وغلناس حدا جزي مستزلنا يوزمن كأبستفل عليه جزيتات كنريون كلنا سبس نجزي أبير قال فليتو تماهيرو أتنيعو تنامو داتا شاف بسحنا زبها تلكع ملأت بسحنا كريستوسي لو ولا مش إساس معرف أربعة كفقد عسرت حدث كعساس حجي تعبيت مو داتا مسبت أحس باريا كلاتهم يزخو وراس أفتح عالم جنا فلتت مسوسخة حيل جنزب ديو حيلي تلوا ديو مسوسخة سي انتهي دخول أنت شبدي دخول بقى كاربيت نتسافرلو بودي جارد اللو رحكة اللو توم معلتها وزرخبهم سبات زتقوت أريهم زفلت ويهم أبتنا نجزي أبير من قستجنكم ما يكون بنت أري كبر نجزي أبيرهم ويتاهم إيلو تي كاب كل خاتكم زعبيك خون زدلي زعبيك خون زدلي باريا كل خاتكم يخون أنا ممهرن قويتان كنسي أجرهم كاب حتى أبقيلو سلزي أبصت صباح بزتمهرنا اللقطرسي نافتي قويتا نهيوتنا إلنا ذهبنا يو نعو نممثال أبنا عبيلو نهيوتنا دمخا بتنا يجزي أبيرك ألفت أتندعبنا خنكيد كل الناس بمنصورو إنا تحت نبل امبر نرئسنا خم حدا سبيشال سبكن رئيس يكون كبرن እግዚአብሔር ይሁን ስለዚህ እግዚአብሔር አምላክ እዝነይ እግዚአብሔር አምላክ እዝነይ ከፈተለይ አነ ወናይ አበኹ ናይ ድሓርሓርኩ ትምርቲ በቃ ከበና ከሎ እግዚአብሔር በቃሉ ንኽምህረና በመንፈሱ ንኽምህረና ምናልባት ሓደ ግዜ ኣብ ሕብረት ጥራይ በመርካብ ከይከውን ንኽእል ብውልቂ ትንሕልፎ ምስ ጎይታ ግዜና ብውልቂ ትነጽንዖ ትንቃሉ ንምርምሮ ግዜ ሲ እግዚአብሔር ይርዮ أو يخادل له تعبيت. سلزي تجبؤ زخنة عبيت زلوا وسب دما جبؤ زخنة أكايدنا هيوتي زلوا جبؤ زخنة ويدم خا أملاخ أو زخنة بحر نخفر رئيس جبر. نيجي أبير أملاخ منفس زلوا سب كوين إزم ملابس. يسوع سقوي تايم. سلزي بزا مشيت زيا. زقال زي أوشتنا ز حساب ز أوشتنا كقبض دسبلن تجلجلنا تعينا تتملالسنا بملو أبصت صباح بموسخ كخو بق لبناسي تمهراي لبي كهلو زي أبير بوقت تسرح أملاخي لو مز وقت زي نالبات زي زمن زي بأنا يتك أمهلو يخون زي أبير كوم إلنا جنا ينبر الناس زتك ولا دخا أحمد زي من نالباتون زتك تراي زي كونسي أو تكام زجبرنا أو تنامبر زجبرنا تزلنا منفساوي مردة تزلنا منفساوي فلتت من لمماد أبو ترايستك كيرنا تقولنا حواتي أمانوني نعو زوات تولدي أبتقنا إيدل سلزنتا زلوانا إلكترونيكس كاب سرح من أنت نخيوت أبديت كم النجبرة ناي سامسونج يكون ناي أندرويد ناي أبل يكون iOS بسددو سوفت وير أبديت زيجرنا تليفون ناس ندحريت نداتا ملسات يا أخي أبتت صباح نجزي أبير قال زمهر تمهراي لبي
كم تمهاري كوينو خا منم كم دي فلت لومون فلتت كم زليو مال تماهيرو تخاتاتالي يكون تمرت دحنت يكون ود مزمور يكون اغلغلوت يكون سلطاناتات كم تازبلكم ود مزمور زي مرق تمهاري بك اين مرقنا ممرقتانا ناب غويتا مسكرنا وي غويتا مسمت طراي غويتا سقع زمت نحنا ناب غويتا كسع نخيد غنا تماهيرنا نودو ايكونن تزلنا يا منفساو عالم نالبات ابتزل ابتي سيكولار عالم حدا سب قال بروفيشن كيدو اي مودات سمعنا مچس كسع حجي تفطرن قال بروفيسور كابا عند حر ستريم يقير وي فيلد يقير كم بحدش كا خصنعت زي كوين ابانا غنا بروفيسور ولا يكون يبصح امصص صباح تمهاري مخنياتو غزي ابير ازعب املاح سلازكون تفليطو زي ود املاح سلازكون ايكونن غزي ابير اتوم غزي ابير دفطرم فطرታት ነገራት ጉኡዛት እኮ አጽኒዕና ክንውድኦ ማይካል ሰባት አጽኒዖም ክውድኦ ማይካል ሓደ የጽንዖም 100 ዓመት ይገብር ይሐልፍ ካል የጽንዖ ኮም እንዳበለዩ መጽናዕታት ናይ ዘዓለም እንዳወሰኸ እንዳተራቀቀ መጽ እንት ንፈልጥ ስለዚህ ተማሃራይ ዝኾነ ልቢ መታን ክህልወና ነንዚ መጽቱ ልዲ ምስኡ ሓቢርና ፕሊስ ኣሕዋተይ መምዝ መጽ ሓደሽ ትውልዲ ናይ እግዚአብሔር ነገር ዘለዎ ናይ እግዚአብሔር ቃል መልአት ዘለዎም ናይ እግዚአብሔር ቅንአት ዘለዎም ሲ ምስኦም ሓቢርና ንእግዚአብሔር ንምፍላጥ ባሃግያ ሃለውና ኖዚኦም ናሽቴዮም ከም ስለዝኾነ ፕሊስ ኣሕዋት ንድሕሪት ድመልስ ንኸይና ዓቢ ሒዙ ኮፍ ደብል ነገር ተሃሊ እዚ ኣነ ወሲኔ ዝወሰንኩ ድማ እንታይ መምዝ መጸ ምዝ ጸንሐ ወይ ምዝ ጸንሐኒ ወይ ምዝ ነበረን ፍልጠት ወይ ዝነበረትን ንሽተለይ ምርዳእ ዲያ ምልምማት ዘይኮነሲ ክውስኽ መሊሰ ንስቶም ዝውስኹ ሰባት ክውስኽ ክብርን እግዚአብሔር ንስቶም ናይ እግዚአብሔር ቃል ብትኽክል ነቲ ትኹል ቅንዕን ዝኾነ ቃል ዝምህሩ ኣብ ትሕቲኦም ንኽመሃር ኢየሱስ ክርስቶስ ጎይታ እንጸልይና ሃሌሉያ ራክሎ ባዲያና ማስ በቃ ነፍስ ወከፍና ንርእስና ንጸልሕ እጂ ንርእስና بقدم እግዚአብሔርና ደለና ሃሌሉያ ملاخي ተማሃራይ ዝኾነ ልቢ መስማዓይ ከም ተማሃራይ ክኸውን በቃ ይፈልጥ ዝብል ነገር ካብ ውሽጥ ይነቀል ካውፃ ይበሉ ተማሂረ ይፈልጥ አገልግሎ ይፈልጥ ከይደ ይፈልጥ ምሂረ ይፈልጥ ከም ባል እግዚአብሔር አውፃእኒ ይበሉ በቃ አራግፈልይ እዘ ንዕቤተይ ታኸይላ እዩ ንዕቤተይ ልክዕ زحنق إشوخ إيو بك أيدليون يجزئهير كم تنسخ زرع خلي معباي ما أنت كخون كم تنسخ زرع خلي موسخ ما أنت كخون بك كل جزء تماهير وزيت أجب لبها بنبلو دك أخي كابك زي أبير زت مهارو كونو يبي هاليلويا حواتك كنم مهار كابك زي أبير يونايك زي أبير بهتا نايك زي أبير دلاي بك قالو خزاربن كلو بقالو زرعد ماننت كهلونا نقالو ريزيست زغبر زيكونس بقالو زرعد نقالو زئزز هاليلويا نقالو زفره راكلو ديانا ماتراديالا باغاستا إلا تروبا شابراديانا ماس لاخي بيسوس كريستوس لبنا يكفت እግዚአብሔር لباتنا يكفت تستقمت ابا امرو كل حسابات እግዚአብሔር بشم يسوس كريستوس املاخو زيكون زيطقم زبله لعل زبله حسابات لومي نام إزاز كريستوس كمت نصلي علينا بيسوس كريستوس سم نام إزاز كريستوس كمت نصلي علينا أملاخي بقويتها بيسوس كريستوس سم أتي دوز بلا زلوز مسلو كيودق يتأنقق تباهلو خم تتحفة زي أبير بيسوس كريستوس سم أتصبح نتزأتونا مهروتات نتعنا نيلبنا نتعنا أسماء معنا النمرمر ولود كنكون كترد أننا نصلي علينا النمرمر ولود زي أبير قويتها سراويت أملاخي تنسخات زاربو النسمع ولود كنكون تنسخات جنحو مجنح الندهبلو ولود كنكون እግዚአብሔር ተማሃራይ ልብኽ ትበና ንጸልይ ኣለና ተማሃራይ ልብኽ ትበና ንጸልይ ኣለና አቦይ ካባኻ ዝተማሃረ አይሐፍርኒ ካባኻ ዝተማሃረ ይዓቢኡ ይልወጥዩ ካባኻ ዝተማሃረ ነቲ ንኽን መስሎ ድፈጠርካና ወደ አምላኽ ኢየሱስ ክርስቶስ ናብ ምንሳል ይዝኸይድ አምላኽ እቲ ካባኻ ዝተማሃረ እግዚአብሔር ትሑትዩ ሃሌሉያ أنا لو وهي لبيد ما تحتي وزبلك بيتا راكلوديانا ماش أملاخ بيسوس كريستوس إذك المنفس يركبنا أملاخ
እዚ ቃል መንፈስ ይቆጻጸሮን ህይወትና እዚ ቃል መንፈስ ዓመታትና ብዝወሰኸ እግዚአብሔር መመለላስና ብዝወሰኸ አገልግሎትና ብዝወሰኸ እግዚአብሔር እዚ ቃል መንፈስ መመሊሱ ይወሰኻ በህይወትና መመሊሱ ይብዛሕ እግዚአብሔር ኣብ ህይወትና አምላኽ ይዝ ስለዚህ ትገብርና መስከነካ ኣለና ስኻ ትረዳ አምላኽ ስለዝኾንካ ክብር ሁሉ ንስምካ ይኹን ስለዚህ ነበረና ቃል ስለዚህ ነበረና መንፈስ እግዚአብሔር ኩሉ ክብር ንበይንኻ ንዓኻ ክኸውን ብሽም ኢየሱስ ንጸልይ ኣለና ስም ትፈትዎን ተፍቅሮን ወድኻ በኢየሱስ ስም አሜን ወይታ ኢየሱስ ባረኩ